ውግእ ክገብሩሉ ዝኽእሉ ኩነታት ነሕድጎም እዩ ውግእ ክገብሩሉ ዝኽእሉ ኩነታት ነሕድጎም ይረኣይ ድማ ኣሎ ሓደ ሓዊ ይገልጾ ነይሩ ናይ TDF ተጋደልቲ ሰላማዊ ሰልፊ ገይሮም ህዝቢ እውን በሽሓት ኣነ ከም ዝፈልጦ በሽሓት እናገደፍዎ ይወፁ ኣለዉ ኣእሚንካ ምግዳል ናይ ገድሊ ትግራይ መለለይ ዝነበረስ ህዚ ኣብ ድሕሪት ተኮስቲ ጌርካ ክዋጋእ ምግዳድ ቀደም ንስሕቀሉ ዝነበርና ንኹንኖ ዝነበርና በብኸባቢኡ ዘሎ መንእሰይ እናገፈፍካ ብሓይል ናብ ኩናት ንምእታው ኣብ ዝተገደድሉ ኩነታት ተብፅሕዎም ኣሎ ንእሽተይ ተወሲኹ ካብኡ ላዕሊ ክኸድ ይኽእል እዩ ንማንም ኢሉ ዝገብሮ ነገር ኣይኮነን እቶም ኣብ TDF ዘሎ መንእሰይ ነቱ መውቂሑ ሒዝዎ ዘሎ ሓይሊ እምብለይ ክብሎ ክኽእል ኣሎ ካብኡ ክወፅእ ኣሎ ሂወቱ እውን የድሕን ናይ ቤተሰቡ ፀገም ይፈትሕ ናይ ባዕሉ ናብራ እውን ንቅድሚት የመሓይሽ ሓደ ኩናት ክተርፈሉ ዝኽእል ዋና መንገዲ እዚ እዩ መሳርሒኦም ንሱ እዩ ጨኒቕዎም ኣሎ ህዚ ንግፈፎ ከምዚ ንግበሮ መዝግብዎ መናእሰይ ንዓልም ናብ ዘይተለመደ ነገር ቅድም ተጋዳላይ ትግራይ ዘይፈልጦ ነገር ኣሰራርሓ ካብ ሻዕብያ ቀዲሖም ብኡ ገይሮም ከጋድልዎ ናብ ዝበፅሕሉ ደረጃ በፂሑ ኣሎ ንእሽተይ ንድፋኣሉ ንእሽተይ ንወስኸሉ ዓቕሞም እናናእሰ ክኸይድ እዩ ሓደ ሰላም ዘምፅእ መንገዲ እዚ እዩ ናይ ኩናት መሳርሒ ንኽላእዮም ሓደ ካብ TDF ምስ ወፀ እንታይ ክገብር ይኽእል እዚ ኮርን ልዕሊ ኮርን ዝወሰንዎ ውሳነ ይንቕበልን ኢሎም ዝወፁ ተጋደልቲ ኩናት ንኸገብሩ ኢሎም ዘይኮነስ መዕቆቢ ደልዮም ኣብ ሓደ ቦታ ተዓቆቡ ኣለዉ ተዓቂቦም እዮም ዘለዉ ክሻብ ህዚ ሓይሊ ሰላም ዝበሃል ብደገ ዘሎ ባዕሉ ኸይዱ ብናይ ባዕሉ ኢኒሽቲቭ ዝጀመሮ ኩናት የለን ዝጀመሮ ውግእ የለን ናብ ህዝቦም ክሕወስ ኢሎም ቅልቅል ክብሉ ከለዉ ናብ ሰናዕለ ኮራት ይመፃ ኣብኡ ይዋግኦም ካብ ዓፋር መወፂኻ ናበይ ትኸዳ ሰናዕለ ኢኻ ትኸይድ ወይ ድማ ኣገባ ኢኻ ትኣቱ ወይ ዳመጥሓን መኮኒ ኢኻ ትኣቱ ካሊእ እንታይ እሽሙ የብሉን ወይ እትደጉ ዓራያ ኢኻ ቅልቅል ትብል ግን ዋና ፀላኢኦም እዚ ገይሮም እዚኡ እንተመፂኡ ስሩ እንተሰዲዱ ከጥፈአና ኢሎም ስለ ዝሓስቡ ይዋግእዎ ኣለዉ ንሶም እዮም ውግእ ዝገብሩ ዘለዉ እቶም ሓይሊ ሰላም ዘሎ ሓይሊ ብሰላም ካብ ናይ TPF ምቁሕ ክወፅእ ንዝደሊ ሰብ መዕቆቢ ኮይኑ እዩ ዘገልግል ዘሎ ናብኡ ክመፅእ ይኽእል እዩ እቱ ምለይ ዝብል ተጋዳላይ ኣብ TDF ዘሎ ሃይስቶ ዘይመችዎ እውን ኣብ ገዝኡ ክቕመጥ ይኽእል እዩ ኣብ ገዝኡ ተቐሚጡ ተኣኻኺቡ ንባዕሉ ዝከላኸለሉ መንገዲ ክገብር ይኽእል እዩ ካሊእ ዝመስሎ መመረፂ እውን ክመርፅ ይኽእል እዩ ዝኾነ ኮይኑ ግን እምብለይ ክብል ንግበሮ እምብለይ ክብል ንሓግዞ እምብለይ ክብል ኣለዎ በርትዕ እንተኢሉ እኳ ኮይኑ እውን እምብለይ ክብል ይኽእል እዩ ኣብ ኣሃዱኡ ኮይኑ ኣይንዋጋእ ንሕና ዝትብልዎ ዘለኹም ውግእ ንህዝቢ ትግራይ ዘጥፍእ እዩ ኣይኸውንን ክብል ይኽእል እዩ እቲ ዋና ናይዚ መበገስ እንታይ እዩ ድሕሪ ደጊመ ኣብ ትግራይ ኩናት እንተተኻይዱ ከጥፈአና እዩ ዝብል እዩ ብጣዕሚ ብዙሕ ዘይሓወየ ቁስሊ ኣለና ብጣዕሚ ብዙሕ ፀገም ኣለና ኣብ ልዕሊኡ ኩናት እንተገይርና ክንጠፍእ ኢና ስለዚ ከም ህዝቢ መጠን ክንድሕን ምእንታን ኩናት ክንወግድ ኣለና እዩ እቲ መበገሲ ናይ ደለይቲ ለውጢ ዕላማ እቲ ካልኣይ እዚ ከተግብረና ዝኽእል ዋና ዕላማ ናይ ህዝቢ እምብለይ ምባል እዩ ከምታ ብኣኼባ ክፅውዕዎ ከለዉ ኩናት የደልን ዝበለ ኣብ ዕለታዊ ናብራ እውን እምብለይ ክብል ክኽእል ኣለዎ ከም ሰምዖ ጀሚሩ እዩ ኣብ ገዛናይ ትምፁና ይብሎም ማይ ንወኩምን ይብሎም እንጀራ ንወኩምን ይብሎም ገፅ ይኸልኦም ንባዕሉ ኣብ ሓደጋ ከየውደቐ ከምኡ ይገብር ኣሎ ህዚ ካብኡ ሕልፍ ኢሉ እውን ግን ክገብሮ ዝኽእል ነገር ተልዩ እናተኣኻኸበ እናተወደበ ክገብር ይኽእል እዩ እዚ ክልቲኡ እንተተቐናጅዩ ተብ TDF ዘሎ ሰራዊት እውን እምብለይ እንተኢሉ እቲ ህዝቢ እውን ይኣኽለኒ ድሕሪ ደጊ ምኽንያት የደልን ኢሉ ብዘረባ ጥራሕ ዘይኮነስ ብተግባር እውን ምርኣይ እንተጀሚሩ ኩናት ናይ ምግባር ዓቕሞም ክጠፍእ እዩ ውዕል ፕሪቶርያ ፍሪሶም ሻዕብያ ዓዲሞም ምስ ፋኖ ፀሚዶም ኣብ ትግራይ ውግእ ክገብሩ ኩሉ ነገር ወዲኦም ኣለዉ ማእኸላይ መንግስቲ ሓላፍነት ኣለዎ ውዕል ፕሪቶርያ እውን ክኽብር ናይ ትግራይ ፀገም እውን ክፈትሕ ብሓደ ኮይና ተሓባቢርና ፀገም እዚ ክንፈትሕ ኢና ንገብር ዘለና ክሻብ ህዚ ዓንቶ ኣሰፋ ገሊፅዎ ኢለ ዝሓልፎ ዘለኹ እምበር ኣብቲ ዝሓለፈ 6 ወርሒ ምስ ማእኸላይ መንግስቲ ዘለና ርክብ እናጠንከርና ኸይድና ኣናእሽተይ ዘይምትእማን ተነይሩ ንሱ እናፈታሕና ህዚ ኣብ ዝሓሸ ናይ ምትእማን ደረጃ
በፂሕና ኣለና ኢልና ኢና ንኣምን ንቕድሚት ድማ ስራሕትና ኣቀናጂና ክንሰርሕ ኢና ኢልና ኢና ንኣምን እዚ እውን ሓደ ዓብዪ ሓይሊ እዩ ናይ ምዕራብ ትግራይ ኣብኡ እናሃለና እውን ብዙሕ ሰሪሕና በናእሽተይ ምክንያታት እናተዓንቀፈ ከይዱ እሱ ተኣሽሙ እዩ ኣብ ቀረባ ግዜ ግን ምስ መፃና ሓደ ዓብዪ ውራይ ጌርና ዝሓዝናዮ እሱ እዩ ምስ መንግስቲ ብዙሕ ተዘራሪብና ኣካል ይቁም ተባሂሉ ኣካል ቆይሙ ፕሮግራም ውፁ ተባሂልና ፕሮግራም ወፂኡ ፕሮግራም ብተፈላለየ ደረጃ ተማይጥናሉ ናብ ኣክሽን ክንሰጋገር ምንቅስቃስ ተጀሚሩ ዝክሮ ኢኹም ኣሰፋ ኣባ ጌታቸው 2-3 ግዜ ናብ ምዕራብ ከይዱ ድሓር እንታይ ኮይኑ ትግራይ ፈሊጦም ታደሰ ወረደ 2 ግዜ ወፂኡ መግለፂ ሂቡ ንሕና ዘይንፈልጦ ናይ ተመዛበልቲ ምምላስ ስራሕ እንተመፅኡ ንሕና ንቃወሞ ኢና ኢሎም ንሕና ብናይ ፕሪቶሪያ ስምምዕነት ኢና ከይድና እንታይ ኢና ጌርና እቲ ሰብኣዊ ዝኾነ ተፈናቅልቲ ናብ ቦትኦም ናይ ምምላስ ጉዳይ ካብ ናይ ፖለቲካን ናይ ሴኩሪቲን ንግዚኡ ነፅናሓዮ እሞ እቶም ተፈናቀልቲ ንምለሶም ናይ ሴኩሪቲን ናይ ፖለቲካን ጉዳይ ድማ ብናይ ፕሪቶሪያ ስምምዕነት መሰረት እናተዘራረብና ንፍትሐዮ በዚ መንገዲ እዚ ንኸይድ ኢልና ፕሮግራም ወፂና ኣብ ትግራይ ዝነበረ ሚሊሻና ዘይሓዝና ምምሕዳርና ዘይሓዝና ከምኡ ዘይገበርና ምዕራብ ትግራይ ይምለስን ኢሎም ኣብኡ ኣብ ካቢነ ዝለዓልኮ ነገር እዩ ዝነግረኩም ኣብ ወልቃይት ዘሎ ዘይኮነሲ ዓዲ እውን ዘሎ ሰብ እውን እንተኾነ መማሓደርቱ ባዕሉ ክመርፅ ኣለዎ ኢለ መማሓደርትኻ ተፈናቀልቲ ምስ ተመለሱስ መማሓደርቲ ባዕሎም ይምረፁ ዝብል መፅኡ ሞይትና ንርከብ ኣለና ኢሎም እንኳን ዶ ወልቃይት ፀለምቲ ራያ ዘሎ ዋላ ዓዲ እውን ዘሎ እውን እንተኾነ መማሓደርቱ ባዕሉ እዩ ክመርፅ ዘለዎ ኢና ኢልና ናተይ ፖዚሽን እዚ እዩ ህዚ ዝሓዝኮ ፖዚሽን ኣይኮነን ኣብኡ መንግስቲ እናሃለኹ ዝሓዝኮ ፖዚሽን እዩ ንሳቶም እዚኣ ተዘይኮይና ተሓኒቕና ንሞት ኣለና ኢሎም እዚ ናይቶም ሓደ ካብ ውዕል ፕሪቶሪያ ወፃኢ እዩ ካልኣይ ናይቶም ስደተኛታት ፀገም ዘጋድድ እዩ ናይ ተመዛበልቲ ምምላስ ማእኸላይ መንግስቲ ተቃውሞ ነይርዎ ይፈልጥን ካብ መጀመርያ ጀሚሩ ናይ ምዕራብ ትግራይ ምምሕዳር ዝምልከት ግን ስኡልና ንብሎ እሞ ንደብረፅዮን ድዩ ሽልማት ኮ ወይስ ንጌታቸው ሰፈ ድዩ ሽልማት ኮ እንታይ ኣገብር ኢሉ እውን ኮ ክሓስብ ኣለዎ እቲ መንግስቲ መሳርሕቲ ኣለኒ ዶ ተኣማሚና ክንሰርሐሉ ንኽእል ዝብል ነገር እውን ኮ ክሓስብ ኣለዎ ግዜ ዘውፅኦ እዩ ዝኸውን ዝሰራሕናሉ ስራሕ ኣሎ ንቅድሚቱን ክንሰርሐሉ ኢና ሰሪሕናሉ ኢና ንሓደ ክንሕጉስ ንሓደ ተኣሽሙ ክንብላ ንገብሮ ነገር ኣይኮነን እምነትና ስለ ዝኾነ ኢና ኣብ ፕሪቶሪያ እውን ብለይልና ድሓር እውን ሰሪሕናሉ ንቅድሚቱ እውን ክንሰርሐሉ ኢና ምስ ማእኸላይ መንግስቲ ብሓደ ኢና ንሰርሕ ዘለና ኣብዚ ጉዳይ እዚ ብሓደ ኢና ንሰርሕ ዘለና ማእኸላይ መንግስቲ ኣብ ዝሓለፈ ኮይናት እዚ ገይሩ ዝብል ክህልወና ይኽእል እዩ ኣብ ኩሎም እቶም ዝወፁ ፖሊስታት ዝወፁ ጉዳያት ሓደ ዓይነት ኣረኣያ ኣለና ኢልካ ከይውሰድ ይኽእል እዩ ግን ኣብ ሓደ እዋን ኣብዚ ናይ ሕዚ ዘሎ ናይ ፖለቲካ ኩነታት ናይ ትግራይ ፀገም ክፍታሕ ዝኽእል ሓደ ከምቲ መብዛሕትኩም ዝገለፅኩሞ ናይ ኢትዮጵያ ኮንስቲቱሽን ኢትዮጵያውያን ኢሉ ኣቕሚጡና ባዕልና ዝሰራሕናዮ ባዕልና ዝሃነፅናዮ ዓዲ እዩ ስኡልካ ንእሽተይ ነገር ስለ ዝረኸብና ደሕና ባዕል ተባሂሉ ዝግበር ነገር ኣይኮነን ብኣውርኡ ግን ፀገማትና ምስ ማእኸላይ መንግስቲ ኮይና ኢና ክንፈትሕ ንኽእል ምስ ሻዕብያ ኮይና ክንፈትሕ ይንኽእልን ምስ ሻዕብያ ኮንካ ዝፍታሕ ፀገም የለን ብኩናት ዝፍታሕ ፀገም የለን ብሰላም ምስ ማእኸላይ መንግስቲ ኮይና ሕቶና ከይገደፍና ኢና ንፈትሕ ፖለቲካዊ ዕላማታትና ብደንቢ ክነተግብር እንተኮይና ሓድነትና ክነጠናኽር ኣለና ሓድነትና ዝጥንክር ናይ ሓሳብ ኣፈላላይ ዘተኣናግድ ናይ ሓሳብ ኣፈላላይ መልክዕ ብዘለዎ መንገዲ ማኔጅ ዝገብር ናይ ፖለቲካ ስርዓት ብምቕማጥ እዩ ኣብ ታሕቲ እቲ ህዝቢ ኢምፓወርድ ኮይኑ ናይ ባዕሉ ጉዳይ ባዕሉ ክፈትሕ ስልጣን ብምሃብ እዩ ብቕዓት ዘለዎም ናይ ካቢኔ ኣባላት ሃልዮም ፕሮግራማት ሳቶም ክፍፅሙ ብምግባር እዩ ተዓጠቐ ሓይሊ ካብ ናይ ፖለቲካ ምሕምዛቕ ክወፅእ ብምግባር እዩ እዚኣቶም ፕሮግራማት እዚኣቶም ናይ ትግራይ ናይ ፖለቲካ ቀፃላይ ዕድል ኣብ ዝተደላደለ ነገር ዘቕምጥ እዮም ዝብል እምነት ኣለና